ከመይ ኣምሲና ዝኸበርኩም ሰማዕቲ ድምፂ ሓፋሽ ኤርትራ፣ ዕለታዊ ዜናታት ውሽጥን ወፃን ሒዘልኩም ቀሪበ ዘለኹ ፊልሞን መለሴ። ከምቲ ልሙድ ኣርእስተ ዜና ከቐድም። ኣባላት 35 ዙርያ ሃገራዊ ኣገልግሎት ኣካዳሚያዊ ትምህርቶም ዛዚሞም። ቤት ትምህርቲ ሙዚቃ ኣስመራ ብድርሰትን ምሕደራን ሙዚቃ ዘሰልጠኖም ኣባላት ሃገራዊ ወተሃደራዊ ባንድ ምረሻ ኣመሪቓ። ኣብ ዞባ ማእከል ነበርቲ ንኡስ ዞባ ኣኽርያ ወፈራታት ምዕቃብ ማይን ሓመድን የካይዱ ኣለዉ። ኣሜሪካ ኣብ ልዕሊ መስመራት ባህርያዊ ጋዝ ሩስያ ንዝተፈጸመ ነትጉታት ኣካይዳቱ ክትከውን ዘሎ ተኽእሎ ልዑል ምዃኑ ተገሊጹ። ኣብ ጀርመን ኣማኢት ኣሽሓት ሰራሕተኛታት ጽላት መጓዓዝያ ስራሕ ናይ ምቁራጽ ኣድማ ከካይዱ ውዒሎም። መንግስቲ ሚያንማር ሽበራ ንምጥፋእ ምስ መሻርክቲ ዝበሎም ወገናት ብምትሕብባር ኣበርቲዑ ከም ዝሰርሕ ገሊጹ። ዝርዝራ ዜና። ኣብ መላእ ሃገር ካብ ዝርከባ 98 ናይ ካልኣይ ደረጃ ኣብያተ ትምህርቲ ናብ ሳዋ ወሪዶም ኣብ ቤት ትምህርቲ ዋርሳይ ይከኣሎ ናይ 12 ክፍሊ ትምህርቶም ክከታተሉ ዝሓገዩ ኣባላት 35 ዙርያ ሃገራዊ ኣገልግሎት ኣካዳሚያዊ ንጥፈታቶም ብወግዒ ዛዚሞም። ብ24 መጋቢት ኣብ ዝተኻየደ ናይ ምዝዛም ስነ ስርዓት ዳይሬክተር ቤት ትምህርቲ ዋርሳይ ይከኣሎ መምህር ርእሶም ገብረ ህይወት ኣብ ዘስምዖ ቃል፣ ተምሃሮ ጎኒ ጎንቲ ኣካዳሚያዊ ትምህርቶም ኣእምራውን ኣካላውን ብቕዓት ኣጥርዮም ብእወታዊ ኣመለኻኽታን ራእን ተማእዚኖም እሩማትን ብስነ ምግባር ዝተሃንጹን ንክኾኑ ምስ ማእከል ስልጠና ሃገራዊ ኣገልግሎት ብውህደት ከም ዝተሰርሐ ጠቒሱ፣ ኣብ ምእላይን ምምእዛን ተምሃሮ ጉሉሕ ኣበርክቶን ዝገበሩ ኣባላት ማእከል ስልጠና ሃገራዊ ኣገልግሎት መምሃራንን ኣመስጊኑ። ኣብቲ ተምሃሮ ብዘቕርብዎ ስነ ጥበባዊ መሰናዶታት ዝማዕረገ ስነ ስርዓት፣ ኣብ ትምህርቶም ልዑል ነጥቢ ብምምዝጋብ ጸብለልታ ንዘርኣዩ ብሉጻት ተምሃሮን ብብዝሒ ተምሃሮን ዘሕለፉ ኣሃዱታትን ወረቐት ምስክርን ገንዘባዊ ሽልማትን ተዓዲሉ። እዚ ከምዚ ኢሉ እንከሎ፣ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብ25 መጋቢት ምስ ተምሃሮ ኣብ ዝገበሮ ርክብ፣ ናይ 12 ክፍሊ ኣካዳሚያዊ ትምህርቶም ብብቕዓት ዛዚሞም ኣብቲ ካልኣይ መድረኽ ወተሃደራውን ፖለቲካውን ስልጠና ብምስጋሮም ዮሃና ድሕሪ ምባል፣ ኣጥርዮሞ ብዘለዎ ልዑል ዲስፕሊንን ቁመናን ብዓወት ከም ዝዛዝምዎ ዘለዎ ጽኑዕ እምነት ገሊጹ። ሃገራዊ ምዕባል ብልጽግናን ኣብ ጻዕርን ብልሕን ንቑሕ መንእሰይ ዝተመርኮሰ ዘነጸረ ኮሎኔል ደበሳይ፣ ተወጢኑ ዘሎ ሃገራዊ ናይ ልምዓት መደባት ዝኣክል ፍልጠትን ሞያን ዓጢቖም ክጽንበርዎን ንምዕዋቱ ብወኒ ክሰርሑን ተላብዩ። ናይ ዓመተ ትምህርቲ 2022 2023 ሃገራዊ መልቀቂ ፈተና ካልኣይ ደረጃ ማትሪክ ካብ 13 ክሳብ 18 መጋቢት ኣብ ውሽጢ ሃገርን ስዑድ ዓረብን ከም ዝተኻየደ ዝዝከር እዩ። ቤት ትምህርቲ ሙዚቃ ኣስመራ ንክልተ ዓመትን መንፈቕን ብድርሰትን ምምራሕ ሙዚቃን ዘምሃረቶም ሓሙሽተ ኣባላት ሃገራዊ ወተሃደራዊ ባንድ ምርሻ ብ26 መጋቢት ኣመሪቓ። ኣብቲ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ፣ ኣዛዚ ማእከል ስልጠና ሓይልታት ምክልኻል ሜጀር ጀነራል ሮመዳን ዑስማን ኣውላይን ዝተረኽብዎ ላዕለዎት ሰበ ስልጣን መንግስትን ዝተረኽብሉ ስነ ስርዓት፣ ዳይሬክተር ቤት ትምህርቲ ሙዚቃ ኣስመራ ኣቶ ኤልያስ ወልደ ገብርኤል ኣብ ዘስምዖ ቃል፣ ተመረቕቲ ኣብ ድርሰትን ሙዚቃን ምምራሕ ባንድን ዘተኮረ ብደረጃን ዓይነትን ዝፈላለ 27 ክፍላተ ትምህርቲ ከም ዝቐሰሙ ሓቢሩ። እቲ ተበጺሑ ዘሎ ዓወት ናይ መጀመርያ እምበር ናይ መወዳእታ ከም ዘይኮነ ዝጠቐሰ ኣቶ ኤልያስ፣ ዓቕሚ ምሩቓት ውሑስን ኣድማዕን ንክኸውን ቀጻልን ኣተኣላልያን ደገፍን ክግበረሎም፣ ከምኡውን ዝበረኸ ናይ ትምህርቲ ዕድል ክፍጠረሎም ተላብዩ። መምህር ሙዚቃ መሓመድ ሳልሕ ሑሴን ድማ ተመረቕቲ ብዝወሓደ 3 ዓመት ተማሂሮም ናብ ባንድ ምርሻ ዝተመደቡን ምልከት መሳርሒ ሙዚቃን ዘለዎም ብምዃኖም ንዝቐሰምዎ ዓይነት ትምህርቲ ብልዑል ተገዳስነትን ብቕዓትን ከም ዝዛዝምዎ ገሊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒክን ሞያን ትምህርቲ ኣቶ ተስፋይ ስዩም፣ ወኪል ሚኒስትሪ ምክልኻል ሌተናል ኮሎኔል ተኸስተ ተስፋይን ብወገኖም፣ ንኣገዳስነትን ሃገራዊ ወተሃደራዊ ባንድ ምርሻ ብምጥቃስ፣ ሚኒስትሪ ምክልኻል ምስ ሚኒስትሪ ትምህርቲ ተዋሃሂዱ ብቑዓት መንእሰያት ንምምዕባል ንዘካይዶ ዘሎ ጻዕሪ ሞጒሶም። ቤት ትምህርቲ ሙዚቃ ኣስመራ ምስ ሃገራዊ ባንድ ምርሻ ብዘለዋ ምትእስሳር፣ ካብ 2009 ክሳብ 2015 ንልዕሊ 100 ሓደስትን ኣብ ስራሕ ዝጸንሑን፣ ካብ 2016 ክሳብ 2021 ድማ ሰለስተ እብረ ሙዚቀኛታት ከም ዘሰልጠነትን መብዛሕትኦም ናብ ሃገራዊ ወተሃደራዊ ባንድ ምርሻ ከም ተጸንበሩን ዝፍለጥ እዩ። ኣብ ዞባ ማእከል ንኡስ ዞባ ኣኽርያ ነበርቲ ምምሕዳራት ከባቢ ምህራም ጨራ፣ ማይ ኣንበሳን ገዛ ዑበልን ምስ ኣባላት ህዝባዊ ሰራዊት ተወሃሂዶም ወፈራታት ምዕቃብ ማይን ሓመድን የካይዱ ኣለዉ። እቲ ክራማት ቅድሚ ምእታዉ ዝተወደበ መደብ ምጽጋን ቅናታዊ ዛላታት፣ ከትርታትን ከምኡውን ምኹስኳስ ኣግራብን ምኹዓት ፈልስታትን ዝኸውን ጎዳጉድን ከም ዘጠቓልል ኣመሓዳርቲ ንኡስ ዞባ ወይዘሮ ሊያ በረኸተኣብ ሓቢራ። ሓላፊት ነቑጣ ሕርሻ ንኡስ ዞባ ኣኽርያ መንእሰይ ሰምሃር ሞጎስ ብወገና፣ ነበርቲ ካብ ፈለማ ወርሒ ጥሪ ጀሚሮም ብጋንታታት ማእቶት ተወዲቦም ኣብ ወርሒ 8 ግዜ እናወፈሩ ይነጥፉ ከም ዘለዉ ብምግላጽ፣ ዛጊት ልዕሊ 2 ሄክታር ዝዓነወ ቅናታዊ ዛላን 500 ሜተር ኪዩብ ዝተበላሸወ ከትርታትን ብእምኒ ክጽግኑ እንከለዉ፣ ልዕሊ 1000 ጎዳጉዲ ከም ዘዳለዉ ኣብሪሃ። ወፋሮ ንኤሪና ኣብ ዝሃብዎ ሓበሬታ፣ ንኣገዳስነት ናይቲ መደብ ብምጥቃስ፣ ሸቶኡ ክሳብ ዝወቅዕ ብዝለዓለ ከም ዝቕጽልዎ ኣረጋጊጾም። እዚ ድምጺ ሓፋሽ ኤርትራ እዩ። ዜናታት ወጻኢ። ኣሜሪካ ነቲ ኣብ ዝሓለፈ ዓመት ኣብ ልዕሊ ኣብ ባሕሪ ባልቲክ ዝርከብ ክልተ ዓበይቲ መስመራት ባህርያዊ ጋዝ ሩስያ ዝተፈጸመ ነትጉታት ኣካይዳቶ ክትከውን ዘሎ ተኽእሎ ልዑል ምዃኑ ፕሬዚደንት ቭላድሚር ፑቲን ሓቢሩ። ጀርመን ኣብቲ እዋንቲ ናብ ዩክሬን ዘመናውያን ታንክታትን ምዕቡል ኣጽዋርን ካብ ምልኣኽ ሓንጊዳ ብምንባራ፣ ፕሬዚደንት ባይደን ንምቕጻዓ ኣብ ልዕሊ እቲ መስመራት መጥቃዕቲ ክካየድ ኣዚዙ ክኸውን ከም ዝኽእል እዩ ፕሬዚደንት ፑቲን ኣሚቱ ዘሎ። ጀርመን ዳርጋ ሙሉእ ናይ ባህርያዊ ጋዝ ጠለባታ በቲ መስመራት ከም ተማልኦ ይፍለጥ። እቲ ፍጻሜ ነቲ ነትጒ ኣብ መንጎ ሩስያን ሃገራት ምዕራብን ዝተበጽሐ ምትፍናን መሊሱ ከም ዘጋደዶ ኣይርሳዕን። ሩስያ ሃገራት ኤውሮጳ ብኲናት ዩክሬን ኣማሳሚሰን ኣብ ልዕሊኣ ድሕሪ ዘጽደቐኦ እገዳታት፣ በቲ መስመራት ናይቲ ኣህጉር ክትልእኾ ንዝጸንሐት ባህርያዊ ጋዝ ከም ዘቋረጸቶ ዝዝከር እዩ። ሩስያ ዝወሰደቶ ስጉምቲ ኣብ ኤውሮጳ ከቢድ ሕጽረት ባህርያዊ ጋዝን ነዳድን ኣስዒቡ ከም ዘሎ እዩ ዝግለጽ። ሰራሕተኛታት ጽላት መጓዓዝያ ጀርመን ወሰኽ ደሞዝ ብምጥላብ ብዘካይድዎ ዘለዉ ስራሕ ናይ ምቁራጽ ኣድማ ሎሚ 27 መጋቢት ንጥፈታት ጽላት ቅልውላው ኣጋጢምዎ ውዒሉ። ኣብዚ ብደረጃ ሃገር ዝካየድ ዘሎ ኣድማ ኣማኢት ኣሽሓት ሰራሕተኛታት ከም ዝተሳተፉ ዝጠቐሱ ጸብጻባት፣ ብሰንኩ ኣሽሓት በረራታት ተሰናኺሉ ከም ዝወዓለ ኣረዲኦም። ሰራሕተኛታት ደሞዞም ምስቲ ኣብ ሃገሮም ተኸሲቱ ዘሎ ናህሪ ዋጋ ዝሳነ ከም ዘይኮነ ብምሕባር፣ ናይ ልዕሊ 10 ሚእታዊት ደሞዝ ወሰኽ ይሓቱ ከም ዘለዉ እዩ ዝሕበር ዘሎ። መንግስቲ ጀርመን ነቲ ብሰራሕተኛታት ዝቐርቡ ዘሎ ጠለባት ከማልእ ዓቕሚ ከም ዘይብሉ ይሕብር ብምህላዉ፣ እቲ ኣድማ ብዝሰፍሐ መልክዑ ክቕጽል ከም ዝኽእል ይእመት። ከም ሳዕቤኑ፣ ኣብ ቁጠባ ጀርመን ከቢድ ሃስያ ክወርድ ተኽእሎ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣብ ጀርመን ጥራይ ዘይኮነ፣ ኣብ ሓያሎ ሃገራት ኤውሮጳ እውን ወሰኽ ደሞዝ ዝጠልብ ኣድማታት ይካየድ ከም ዘሎ እዩ ዝፍለጥ። መንግስቲ ሚያንማር ኣብ ሃገሩ ተኸሲቱ ዘሎ ሽበራዊ ተርእዮታት ንምጥፋእ ምስ መሻርኽቲ ዝበሎም ወገናት ብምትሕብባር ኣበርቲዑ ከም ዝሰርሕ ኣፍሊጡ። እቲ መንግስቲ ነዚ ዝገለጸ ብኣጋጣሚ እቲ ሰራዊት ሃገሩ ትማሊ 26 መጋቢት ዘካየዶ ዓመታዊ ምርኢት እዩ። መንግስቲ ሚያንማር ነቲ ብሰንኩ ግዳማዊ ምትእትታዋት እናሰዓረረ ዝመጽእ ዘሎ ሽበራዊ ተርእዮታት ንምግታእ ሰራዊት፣ ፖሊስን ሓይልታት ጸጥታን ብውህደት ክሰርሑ ጸዊዑ። ኣብ 2021 ኣብ ሚያንማር ብዝተኻየደ ወተሃደራዊ ዕልዋን ዝሰዓበ ጸጥታዊ ጸገማትን ኣሽሓት ዜጋታት ከም ተቐትሉን ሚልዮናት ከም ተመዛበሉን ይግለጽ። ዞባውያን ሃገራት ነቲ ጸጥታውን ወተሃደራውን ጸገማት ንምህዳእ ተረአን ከም ዘይተጻወታ መንግስቲ ሚያንማር ክወቅስ ጸኒሑ እዩ። ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ነቲ ኩነታት ኣብ ክንዲ ምህዳእ ንሚያንማር ንምንጻል ክሰርሓ ከም ዝጸንሓ እዩ እቲ መንግስቲ ዝኸስስ። ዝኸበርኩም ሰማዕትና፣ ሓፈሻዊ ዜና ቅድሚ ምዛመይ ኣርእስታቱ ደጊመ ከዘኻኽረኩም። ኣባላት 35 ዙርያ ሃገራዊ ኣገልግሎት ኣካዳሚያዊ ትምህርቶም ዛዚሞም። ቤት ትምህርቲ ሙዚቃ ኣስመራ ብድርሰትን ምሕደራን ሙዚቃ ዘሰልጠነቶም ኣባላት ሃገራዊ ወተሃደራዊ ባንድ ምርሻ ኣመሪቓ። ኣብ ዞባ ማእከል ነበርቲ ንኡስ ዞባ ኣኽርያ ወፈራታት ምዕቃብ ማይን ሓመድን የካይዱ ኣለዉ። ኣሜሪካ ኣብ ልዕሊ መስመራት ባህርያዊ ጋዝ ሩስያ ንዝተፈጸመ ነትጉታት ኣካይዳቶ ክትከውን ዘሎ ተኽእሎ ልዑል ምዃኑ ተገሊጹ። ኣብ ጀርመን ኣማኢት ኣሽሓት ሰራሕተኛታት ጽላት መጓዓዝያ ስራሕ ናይ ምቁራጽ ኣድማ ከካይዱ ውዒሎም። መንግስቲ ሚያንማር ሽበራ ንምጥፋእ ምስ መሻርኽቲ ዝበሎም ወገናት ብምትሕብባር ኣበርቲዑ ከም ዝሰርሕ ገሊጹ። ዜና ኣብዚ ይፍጸም። ምስ ዝተረፉ መደባት ድምጺ ሓፋሽ ኤርትራ ክንገድፈኩም።